ጥዕና ሃበለይ፣ ከመይ ጸንሑ ክቡራት ተመልከትና? ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ጅግና ሰራዊት ትግራይ ነቶም ናብ ትግራይ ዝኣተው ወረርቲ እናደከረ ይቐብሮም ከም ዘሎን ናብ ሙሉእ ዓወት እናገስገሰ ከም ዝርከብን ኣባላት ሰራዊት ትግራይ ገሊጾም። ኣባላት ሰራዊትና ብዝለዓለ ሕራንን ጅግንነትን ንጸላእቲ እናደምሰሱን እናቐበሩን ትግራይ ሙሉእ ንሙሉእ ሓራ ንምውጻእ ብዓወት እናመረሹ ከም ዝኾኑን ምስ ገለጹ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ኣፍ ደገ መቓብር ኮይኑ ኣብ መንጎ ህዝብታት ትግራይን ኤርትራን ቀዋሚ ቅርሕንቲ ንምትካል ይገብሮ ዘሎ ቀቢጸ ተስፋዊ ዓገርገር ኤርትራውያን ንኽኹንንዎ ምዒዶም ኣለዉ። ዝርዝሩ ሪፖርተርና ካብ ሓራ መሬት ትግራይ ከም ዝስዕብ ክቕርበልና እዩ። ወራሪ ሰራዊት ኢሳያስ ትግራይን ተጋሩን ንምጥፋእ ምስ ፋሽስት ሰራዊት ኣብይ ተላፊኑ ንዝሓለፈ ኣዋርሕ ኣብ ታሪክ ህዝብታት ዓለም ተገይሩ ዘይፈልጥ ግፍዒ እናፈጸመ ድሕሪ ምጽናሕ፣ ሕዚ ድማ ነቲ ኣብ ዓውደ ኲናት የጋጥሞ ዘሎ ስዕረት ንምክሓስ ንጹሃት ተጋሩ ብጅምላን ኣዝዩ መስካሕካሒ ብዝኾነን መንገዲ ይጭፍጭፍን ሓረስታይ ትግራይ ንሓዋሩ ክንቀል ምእንታን ፈቖዶ ገጠር ትግራይ እናዞረ ናውቲ ሕርሻ ሓረስታይ ትግራይ እናኣከበ የቃጽል ከም ዘሎ ንድምፂ ወያነ ርእይቶኦም ዝገለጹ ኣካላት ሓቢሮም። ንዝሓለፉ ሽዱሽተ ኣዋርሕ ኣብ መላእ ትግራይ ካብ ህፃን ክሳብ ሽማግለ ብግፍዒ ኣብ ምርሻን ህፃናትን ኣዴታትን ሓዊሱ ኣዋልድ ብግፍዒ ኣብ ምግሳስ ትካላትን ፋብሪካታትን ትካላት ጥዕናን ትምህርትን ብሓፈሻ ሃብትን ንብረትን ትግራይ ኣብ ምውራርን ምቅጻልን ተጸሚዱ ዝጸንሐ ዝወራሪ ሰራዊት ኣብዚ ሕዚ እዋን ብዝኸፍአ መንገዲ ይፍጽሞ ዘሎ ግፍዒ ድማ ኣብ መንጎ ክልቲኡ ሓው ህዝቢ ትግራይን ኤርትራን ቀዋሚ ደማዊ ጽልኢ ንምፍጣር ዓሊሙ ዝፍጸም ዘሎ ስለ ዝኾነ ኣብ ዓዲ ውሽጥን ደገን ዘሎ ኤርትራውያን ክኹንንዎ ጻውዒት ኣቕሪቦም። ሰሎሞን ይበሃል። ትግራይ ዝነብር። ሰራዊት ኤርትራ ልኡኽ ውልቀ መላኺ ኢሳያስ ተቐቢሉ ህዝቢ ትግራይ ዘይተጸበዮ ወራር ፈጺሙ ኣሎ። እቲ ወራር ብጣዕሚ መስካሕካሒ እዩ። ኣብ ልዕሊ ህዝቢ ትግራይ ምጽናት ዓሌት ንምክያድ ወይ ዘርኢ ንምጥፋእ ዓሊሙ ዝካየድ ዘሎ ወራር እዩ። ክሳብ ሕዚ ኣብዚ ዝሓለፈ ሓሙሽተ ወርሕታት ሰራዊት ኢሳያስ ኣብ ልዕሊ ህዝቢ ትግራይ ብጣዕሚ መስካሕካሒ ግፍዓዊ ዝኾነ ፍጻመታት እዩ እናፈጸመ ጸኒሑ። ብፍላይ ድማ ህዝቢ ትግራይ ብኢኮኖሚ ክጉዳእ፣ ንዘለኣለም ድኻ ኮይኑ ክነብር፣ ከይትስእ ክሳዱ ኣድኒኑ ክነብር ህዝቢ ትግራይ ዝጥቀመሎም፣ ብፍላይ ሓረስታይ ዝጥቀመሎም ናውትታት፣ ዝሓርሰሉ ብዕራዩ፣ ከም ብሌን ዓይኑ ዝርከቦ ብዕራዩ እናሓረደ እናበልዐ ዝፀንሐ እዩ። ጠለ በጊዕ ብምሉአን ወዲእዎን እዩ። ኣብ ገዝኡ ዘሎ ሕሩጭ ይኹን ኩሉ ዝረኸቦ ዝብላዕ ነገር ጥራሕ ይኹን ኩሉ ተጠቒሙሉ እዩ። ኣብሪስዎ እዩ ነቲ ህዝቢ። ህዝቢ ትግራይ ብጥሜት ክነብር፣ ክስደድ፣ ብሕማም ክሳቐ፣ ሕክምና ከይረክብ፣ ትምህርቲ ከይረክብ፣ ሰላም ከይረክብ ገይሩ እዩ ሰራዊት ኢሳያስ ዝፈፀሞ ተግባር ኣብ ታሪክ ህዝቢ ትግራይ ኣብ ዓለም ተገይሩ ዘይፈልጥ ኣባና ጥራሕ ዝተኻየደ እሞ ድማ ብጎረቤት ዓዲ ሰራዊት ክትፅበዮ ዘይትኽእል፣ ክትሓስቦ ዘይትኽእል ፍፃመ እዩ ተፈፂሙ ኣብ ትግራይ ማለት እዩ። እንደውም ንሳቶም ዝብልዎ ልዕሊ 7 ዓመት ትግራዋይ ወዲ እንተኾይኑ በቃ ክቕተል ኣለዎ፣ ክጠፍእ ኣለዎ ካብ መሬት ትግራይ ኢሎም ሓሲቦም ብኡ ደረጃ ዝንቀሳቐሱ ዝነበሩ ዘለውን ግፍዐኛታት እዮም ማለት እዩ። እዚ ከይኣክል ሕዚ እውን ሰራዊት ትግራይ ፅቡቕ ምንቅስቃስ፣ ፅቡቕ መኸተ ዝገብረሉ ግዜ፣ ንሓርነቱ ንመንነቱ ቃልሱ ኣብ ዝሓየለሉ ግዜ ከዓ ሰራዊት ኢሳያስ ኣብ ትግራይ እተን ዝተረፋ ዝጥቀመሉ ዝነበረ ቀዋሚ ኣትክልቲ በሊዑ ምስ ወድአ እንደገና እቲ ኣትክልቲ ከዓ እናቆረፀ የጥፍኦ ኣሎ። ህዝቢ ትግራይ ቀዋሚ ነገር ከይህልዎ፣ እንደገና ክሳዱ ከየቕንዕ ንምግባር ቀዋሚ ኣትክልትታት ዘሎ ዝተረፈ እንስሳታት ይውድእ ኣሎ። ብተወሳኺ ብፍላይ እቲ ሓረስታይ ኣብ ሕርሻ ዝጥቀመሎም ናይ ሕርሻ ናውትታት ድማ ኣኪቡ እናቃፀለ፣ ዕርፊ ይኹን ኣርዑት ይኹን ድጉሪ ኩሉ እናኣከበ ህዝቢ ሓረስታይ ከይሓርስ፣ ሓሪሱ ናይ ምግቢ ውሕስንኡ ከየረጋግፅ፣ ደኺ ኤርትራ ዘሎ ህዝቢ ይኹን ኣብ ወፃኢ ዘሎ ኤርትራዊ ህዝቢ ብምሉኡ ኣብ ጎኒ ህዝቢ ትግራይ ተሰሊፉ እዚ ዝበፅሕ ዘሎ በደል ኣብ ልዕሊ ሓረስታይ ትግራይ፣ ኣብ ልዕሊ ህዝቢ ትግራይ ብሓፈሻ፣ ኣብ ልዕሊ ደቂ ኣንስትዮ ትግራይ፣ ኣብ ልዕሊ መንእሰይ ትግራይ ዝበፅሕ ዘሎ ግፍዒ ጠጠው ክብል ኣብ ጎኒ ህዝቢ ትግራይ ተሰሊፉ ብሰልፊ ይኹን ብሶሻል ሚድያ ይኹን ብካሊእ መንገዲ ብካሊእ ሚድያታት እውን ብናይ ዓለም ሚድያታት ኣብ ተሰሊፉ ድምፁ ከስምዕ ህዝቢ ትግራይ እዚ ክረክብ የብሉን ጎረቤት ህዝቢ እዩ ኢሉ ኣብ ጎንና ጠጠው ክብል ይግባእ ዝብል መልእኽቲ የተሓልፍ። ኣባላት ሰራዊት ትግራይ ብግድኦም ወራሪ ሰራዊት ኢሳያስ ይኹን ፋሽስት ሰራዊት ኣብይ ከምኡ እውን ተስፋሕፋሕቲ ሓይልታት ኣምሓራ ትግራይ ንምጥፋእ ህዝቢ ትግራይ ብፍላይ ከዓ ነቲ መንእሰይ ሒዞምሉ ዝመፁ ኣማራፂ ሞት ጥራሕ እዩ። ምእንታን ትግራይ ከይትጠፍእ ምእንታን ከይንመውት ድማ ተጋዲልና ኣብ ኩሎም ዓውደ ግንባራት ኣንጻር ጸላእትና እናተኳሻሕና በብመዓልቱ ዓወት ንሓፍስ ኣለና። ጸላእትና ውቅዒትና ምጽዋር ስኢኖም ገሊኦም ገደል ይጸድፉ፣ ገሊኦም ድማ ክዳኖም እናቐየሩ ይሃድሙ ኣለዉ። ብቕልጽምና እውን ጸላእትና ቀቢርና ትግራይ ኣብ ቀረባ ሓራ ክነውፅኣ ኢና ክብሉ ኣብ ግንባራት ተረኺብና ርእይቶም ዝተቐበልናዮም ተጋደልቲ ትግራይ ገሊጾም። ያው ሽመይ ተጋዳላይ መብራቶም በርሁ ሕሸ ይበሃል። ያው ኣነ ተጋዳላይ ናይ ትግራይ እየ። ጸላእትና ካብ ሓራ መሬትና ናይ ትግራይ ክነውፅኦም ኣብ እንገብሮ ዘለና ቃልሲ ኩሎም ጸላእትና ኣብ ገደል ኣብ ዝመረፅናዮ ቦታታት ኣብ እናሰሓብና እናረኣኽናዮም ኢና። ኩሎም ጸላእትና እውን ካብ ትግራይ ንክወፁ ኣብ ምሽብሻብ እዮም ዘለዉ ኩሎም ጸላእትና ማለት እዩ። መሳርዮም ይሸጥዎ ኣለዉ፣ ክዳውንቶም እውን እናቐደዱ ይድብርዎ ኣለዉ። ሕዚ ዘለዎም ኣማራጭ ጸላእትና ካብ መሬትና ለቒቖም ንምኻድ እዩ ማለት እዩ። ጸላእትና ዘይኮነስ እቲ ዋና መራሒኦም እውን ዘለዎ ተስፋ ናይቶም ዘለዎ ተስፋ ብጣዕሚ ዝተቆራረፀ እዩ ማለት እዩ። ሕዚ ዘለና ንሕና ኣማራጭ ንሕና ጠንኪርና እንተተቓሊስና ህዝብና ካብ ዘለዎ ጭንቀት ካብዚ ባዕላዊ መግዛእቲ ዝግዘአሉ ዘሎ ሓራ ክነውፅኦ ኢና። ሕዚ እውን ካብ ናይ ቀደም ዳግማይ ጅግንነት ክንሰርሕ ኢና። ትግራይ ትዕወት። ሕራይ፣ ስመይ ተጋዳላይ ደረቡ ወርቅነህ። ሕዚ ዘለኽዎ ናይ ክፍለ ጦር ሰራዊት ደደብሲ እየ። ካብ ዝተላዒልና ኣብ ትግራይ ዝግበር ዘሎ ውግእ ዝሕሸና ኣብ ፀላኢ ዓብዪ ክሳራ ዝበፅሕ እናተሰርሐ እዩ ዘሎ። ስለዚ ኣብ ሓፂር ግዜ ህዝብና ብሓፂር ግዜ ተስፋ ዘለዎና ኣብ ፀላኢ ክሳራ ኣብፂሕና ትዕወት ኢኻ። ተዓዊትና እውን ኣለና። ጀሚርና እውን። ሕዚ ዘሎ ፀላኢ እውን ፈቐድኡ ገደልና ፈቐድኡ ስደት እናጠፍአ ምኻድ ጀሚሩ ኣሎ። ስለዚ ዝተረፈ እውን እናደምሰስናዮ ኢና ንርከብ። ይድምሰስ ኣሎ ኣብ ኩሉ ግንባራት። ሕዚ ናይ ዝወዓልና ንሕና እውን ጦርነት ኣብ ኩሉ ኣሸኒፍና ኢና። ናብ ፅባሕ እውን ተረፈ ዘሎ ክንድምስሶ ኢና። ህዝብና ኣይዞኻ። ምኽንያቱ በደል በፂሕካ እዩ። እዚ በደል እዚ ካልኣይ ንመልሶ ኢና ዘለና። ፅቡቕ ዓወታት ትሰምዕ ኢኻ ዘለኻ። ሕዚ እውን ክንቕፅል ኢና ዝብል ሓሳብ እዩ ዘለኒ። ፅቡቕ ኩነታት እዩ ዘሎ። እና ንቕፅል ኢና። ኣብ ፀላእና እውን መርዚ ዝኾነ እና ካብዚ ንላዕሊ ነጥፍኦም ኢና። ጠፊኦም እውን ስለ ዘለዉ ማለት እዩ። እና ዘሎ እዚ ኩነታት እዩ። እዚ ድምፂ፣ ድምፂ ኣብ ግንባራት እናተኳሽሑ ትግራይ መቃብር ወረርትን ፋሽስታውያንን ምዃና በብመዓልቱ የረጋግፁ ናይ ዘለዉ ተጋደልቲ ትግራይ ድምፂ እዩ። ንሳቶም ብፍቕሪ ዓዶምን ህዝቦምን ዝነደዱ ህዝባውያን ተጋደልቲ እዮም። ነዚ እውን እዩ ቃልስና ተዓዋታይ እዩ እናበሉ መቑፀሪ ምስ ዘይብሎም ልፍንቲ ፀላእቲ ገጢሞም ብተኣምር ናብቲ ዘይተርፍ ዓወት ዝቀራረቡ ዘለዉ። ትግራይ ትስዕር። ሴኮ ካብ ሓራ መሬት ትግራይ። ኣብ ሙሉእ ትግራይ ዘለዉ ሰብ ሞያ ጥዕና ነቲ ብሓይልታት ወረርቲ ዝዓነወ ስርዓተ ጥዕና ትግራይ ዳግም ክሳብ ዝህነፅ ከይተፀበዩ ኣብ ምድብ ስርሖም ተረኺቦም ህዝቦም ንኸገልግሉ ሓላፊ ቢሮ ጥዕና ትግራይ ተጋዳላይ ዶክተር ሓጎስ ጎድፋይ ገሊፆም። ጅግና ሰራዊትና ትግራይ ንወረርቲ እናደምሰሰ ሙሉእ ሓርነት ትግራይ ንምርግጋፅ ኣብ ናይ መወዳእታ ብርኪ ኣብ ዝርከበሉ ኣብዚ ሕዚ ሰዓት ኣብ ሙሉእ ዓለም ዘለዉ ተጋሩ ሰብ ሞያ ጥዕና ኣብ ሓራ መሬት ትግራይ ኣብ ትሕቲ ጸላኢ ንዘሎ ህዝብና ብተዋፋይነት ንኸገልግሉ፣ ንዳግመ ህንጸት ጥዕና ትግራይ ዘድሊ ሞያውን ፋይናንሳውን ስራሕቲ ድማ ንኸዓሙ ዶክተር ሓጎስ ጎዲፋይ ጻውዒት ኣቕሪቦም ኣለዉ። ስለዚ እቶም ተኸላኺልናዮም ንብሎም ዝነበርና ሕማማት ጽባሕ ክለዓሉ ይኽእሉ እዮም። ስለዚ ካብ ብሕዚኡ ብውነ ተረዲእና እንታይ ክንገብር ከም ዘለና ክንፈልጥ ተዘይኽኢልና ኮይና፣ ጽባሕ ህዝብና ካብቲ ሕዚ ዘጋጥሞ ዘሎ ጸገም ንላዕሊ ከዓ ከጋጥሞ ይኽእል እዩ ማለት እዩ። ስለዚ እዚ ክንፈትሕ ተኮይንና ሓደ ዘይመንግስታዊ ትካላት ምንቅስቃስ ጀሚሮም ኣለዉ። ኣብ ተወሰነ ሰለስተ ዝኾኑ ረኺበ ነይረ ኣነ። ኣብተን ዝኸድክወን ኣብተን ሓራ መሬት ሰለስተ ዝኾኑ ንደገፍ ዝመፁ ነይሮም። ስለዚ እዞም ንደገፍ ዝመፁ ዘለዉ ኣብተን ሓራ መሬት፣ እተን ሒዞመን ዝመፁ ዘለዉ መድሓኒት፣ እቲ በዓል ሞያ ናብኡ ዝመፅእ ዘሎ ብኣግባቡ ንህዝብና ግልጋሎት ክወሃብ ተኮይኑ ኣብቲ ከባቢ ዘሎ በዓል ሞያ ስርሑ ክሰርሕ ክኽእል ኣለዎ ማለት እዩ። ስለዚ ናይ ባዕልና ህዝቢ እስካብ ዝኾነ እዋን ክልተ ይኹን ሰለስተ ሰብ ኣብ ከተማ እንተሃልዩ እውን ናብታ ቦትኡ ከይዱ ዝሰርሐሉ መገዲ ክፈጥር ክኽእል ኣለዎ ማለት እዩ። ናብ ቃልሲ ክወፅእ እንተደልዩ እውን ናብ ቃልሲ ክወፅእ ክኽእል ኣለዎ። ከም እዚ ናይ ባዕሉ ምርጫ እዩ ዝኸውን ማለት እዩ። ብውሕድ ግን ኣብተን ጥዕና ትካላት ዝሰርሐለን ዝነበረ እናመፀ ኣብ ኣገልጋሎት ዝህበሉ መንገዲ ክፈጥር ክኽእል ኣለዎ። ምስ ሓላፊ ቢሮ ጥዕና ትግራይ ተጋዳላይ ዶክተር ሓጎስ ጎድፋይ ዝገበርናዮ ቃለ መሕትት ድሕሪ ዝርዝር ዜና ክቐርበልኩም እዩ። ንኽትከታተሉ ብኽብሪ ዓዲምና ኣለና። ናብ ካልኦት ዜናታት ናብ እንሰጋገር፣ ወታደራት ፋሽስት ኣብይ ኣሕመድን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን 182 ሰላማውያን ሰባት ብግፍዒ ከም ዝቐተሉን ገሊኡ ሬሳ እዞም ወገናት ድማ ብኣኽላባት ክብላዕ ከም ዝገበሩን ተገሊጹ ኣሎ። ንጋዜጣ ዘ ቴሌግራፍ ብምጥቃስ ዘ ዊክ ዝተባህለ መጽሔት ከም ዝጸብጸቦ፣ ወታደራት ፋሽስት ኣብይ ኣሕመድን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ኣብ ከተማ ዓብዪ ዓድን ከባቢኣን ኣብ ዘለዋ ዓድታት ገዛ ገዛ እናኸዱ 182 ሰላማውያን ሰባት ረሺኖም ኣለዉ። መብዛሕትኦም እዞም ግዳያት ሓረስቶት ከም ዝኾኑን ሬስኦም ድማ ፈቖድኡ ተበታቲኑ ከም ዝቐነየን ገሊኦም ድማ ብኣኽላባት ከም ዝተበልዑን እቲ ጋዜጣ ሓቢሩ ኣሎ። ተስፋይ ገብረ መድህን ዝተባሃለ ውፃእ መዓት እቶም ወታደራት ዝኾነ ሰብ ናብቲ ሬሳ ከይቀርብ ኸልኺሎም ከም ዝቐነዩ ድሕሪ ምግላጽ፣ እቶም ወታደራት ድሕሪ መዓልትታት ግና ብሕማቕ ጨና ስለ ዝተረበሹ ነቲ ሬሳ ብሓመድ ሸፊኖምዎ ኢሉ ኣሎ። እዚ ኣብ ቀረባ እዋን ኣብ ተንቤን ዝተፈጸመ ጨፍጫፍ ኣብ ትግራይ ብዝተዋደደ መልክዕ ይካየድ ዘሎ ምጽናት ዓሌት፣ ጾታዊ መጥቃዕትን ሰብ ሰራሕ ጥሜትን ጭቡጥ ኣብነት ከም ዝኾነ ጋዜጣ ዘ ዊክ ገሊጹ ኣሎ። ኣብቲ ዝሓለፈ ወርሒ መጋቢት ኣብ ኣዲስ ኣበባ ብሓፂር ፊልም ተዓዊቱ ብሉፅ ሽልማት ዝረኸበ ኢሳያስ ታደሰ ኣብቲ መድረኽ ብዛዕባ ኣብ ህዝቢ ትግራይ ይበፅሕ ዘሎ ግፍዕታት ዘስምዖ መደረ ክሳብ ሎሚ መዘራረቢ ኮይኑ ኣሎ። ሬድዮ ድምፂ ኣሜሪካ መደብ ቋንቋ ትግርኛ ንኢሳያስ ኣዘራሪብዎ ኣሎ። ንሕና ድማ ከም ዝስዕብ ዳህሲስና ኣለና። ኣደይ ደም ንብዓት እናነብዐት፣ ሓወይ ተቐቲሉ ናብ ገደል እናተወርወረ፣ እርምቲ ሓፍተይ ግዕዙያት እናደፈርዋ ኣብ ዘለሉ ግዜ፣ ታሕጓስ ክስምዐኒ፣ ክብሪ ክስምዐኒ፣ እቲ ስምዒት እሱ ከምፅእ ዓቕሚ ይሓፅረኒ። ቅድሚ ክልተ ሰሙን ኣብ ኣዲስ ኣበባ ኣብ ዝተኻየደ ስነ ስርዓት ሽልማት ጉማ ፊልም ብምድብ ሓፂር ፊልሚ ተዓዋቲ ኮይኑ ዝተሸለመ ኢሳያስ ታደሰ ዝገበሮ መደረ ሎሚ እውን እናዘራረበ እዩ። ኢሳያስ እዛ ቀብዲ ዘርእስታ ፊልሙ ፈላሚትን ብሕታዊትን ፊልሙ እንትትኾን፣ ትግራዋይ እትብል ሓንቲ ደርፊ እውን ኣብ ቀረባ ከም ዘውፅአ ሬድዮ ድምፂ ኣሜሪካ መደብ ቋንቋ ትግርኛ ሓቢሩ እዩ። ንምዃኑ ኢሳያስ ኣብቲ ተዛረብቲ ኣምሓርኛ ዝበዝሕሉ መድረኽ ንምንታይ ብትግርኛ ክዛረብ መሪጹ? ማእለያ ዘይብሉ ግፍዒ ኣብ ሕብረተሰበይ ዝወረደ ማእለያ ዘይብሉ ግፍዒ ዝፈጠረለይ ስምዒት ንክገልጽ እየ ተጠቒመሉ። ብመሰረቱ በሬ ትግርኛ ከም ካልኦት ኣብ ቤት ትምህርቲ ዝተምሃርክዎም ቋንቋታት ኣብ ርእሰይ ኣይኮነን ሰፈሩ። ወደይ እናጠበኹ ዝተምሃርክዎ ኣብ ልበይ ዝሰፈረ ቋንቋ እዩ። ናይ ልብኻ ክትዛረብ ካብ ልብኻ ዝፍልፍል ቋንቋ እንትትጥቀም ውፅኢታዊ ስለ ትኸውን እዩ ትግርኛ ተጠቒሙ ብመሰረቱ። ናይ ልብኻ ንምዝራብ ናይ ልቢ መዋግዕቲ የድልየካ፣ ሓቂ ዶ? ንሶም እቶም ናይ ልበይ መዛርብቲ ብመጀመርያ ደረጃ ንምግላፁ ኣብ ዘሰክፍ ሓዘንን መከራ ዘሎ ህዝቢ ትግራይ እቶም ናይ ልበይ መዛርብቲ ማለት እዩ። ኢሳያስ ኣብ እዋን ሽልማቱ ነቲ ካብ መዓሙቕ ልቡ ዝፈልፈለ ዘረባ ዘስምዐ፣ ነቲ ኣብ ትግራይ ዘሎ መዳርግቲ ኣልቦ ግፍዕታት ንምቅላሕ ብምሕሳብ ከም ዝኾነ ብምግላጽ፣ ሽዑ ነቲ ሓጺር ግን ድማ ረዚን መልእኽቲ ዝሓዘ መደረ እንትገብር እንታይ ይረኣዮ ከም ዝነበረ ብኸምዚ ይገልጽ። ወዳ ኣብ ኣፍ ደገኣ ቀቢራ ብኽያት ዝተኸልከለት ደበስ፣ ንቡር ደበስ እሞ ግደፎ፣ ዋዕ ኢላ ብኽያት ዝተኸልከለት ኣዶ ትረኣየኒ ዘር። ኣሞራ ዝበልዕዎ ኣስከሬን፣ ወጣት ኣስከሬን ሓወይ ይረኣየኒ። ትግራይ ብጣዕሚ ጸልሚትዋ ይረኣየኒ። እቶም ቀጥታ ጉዳያት እሞ ግደፎም፣ ብጣዕሚ ብሩህ ርእሲ ዘለዎም ህፃውንቲ ካብ ጀመርቲ ጀሚሩ እስካዕ ናይ ከፍተኛ ደረጃ ተምሃሮ፣ ዓዲ ዝርከቡ ተምሃሮ ካብ ምህሮ ቦዚኖም ኣብ ገዛ ኮፍ ኢሎም ወረ ሞትን ወረ ኲናትን ክሰምዑ ይረኣዩኒ። ኢሳያስ ድሕሪ እቲ ዘስምዖ ዘረባ ከምኡ ዓይነት ግብረ መልሲ ከም ዘይተጸበየን እቲ ህዝቢ ዘርእዮ ምላሽ ድማ ኣዝዩ ከም ዘግረበሉን እውን ተዛሪቡ እዩ። እቲ ህዝቢ ኣብ ምንታይ ዓይነት ናይ ቃልሲ መንፈስ ምህላዉ፣ ኣብ ምንታይ ዓይነት ጓሂ ምህላዉ ብዝበለፀ ትንፀረሉ ኣጋጣሚ ተፈጢሩ ይመስለኒ። ብርግፅ ቃንዛ ትግራዋይ ዘቐንዘወ ካብ ኩሉ ዓይነት ሕብረተሰብ ብጣዕሚ ብዙሕ ሰብ ምህላዉ እውን ዘረጋግፅ ኩሉ ኣጋጣሚ ምዃኑ እዩ ዝነግረካ። ኣብ ከተማ ውቕሮ ተወሊዱ ዝዓበየን ብሲቪል ምህንድስና ተመሪቑ ኣብ ስራሕቲ ኮንስትራክሽን ተዋፊሩ ይሰርሕ ዘሎን ኢሳያስ ብፊልሚ ፕሮዳክሽን ካልኣይ ድግሪ ተማሂሩ እዩ። ሕዚ እውን ናይ ፍልስፍና ትምህርቲ እናተኸታተለ ይርከብ። ኣብ ትግራይ ዝተፈጸሙ ጨፍጫፋት ገበን ኲናትን ገበን ኣንጻራዊ ሰብኣውነትን ከም ዝኾነ ፕሬዚደንት ዓለም ለኸ ማሕበር ሰብኣዊ ሕጊ ሓቢሮም። ፕሬዚደንት ዓለም ለኸ ማሕበር ሰብኣዊ ሕጊ ስቴንፎርድ ሜዮ ከም ዝገለጽዎም፣ ወታደራት ፋሽስት ኣብይ ኣሕመድን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ዝፈጸምዎም ጨፍጫፋት ዘተሓሳስቡ እዮም። ሓይልታት ኢትዮጵያን ኤርትራን ኣብ ልዕሊ ዘይተዓጠቑ ህፃናት ዝፈጸምዎ ጨፍጫፍ፣ ዘካየድዎ ኣልማሚታዊ ደብዳብ፣ ሰፊሕ ምዝማት ጥሪት ህዝብን ጾታዊ መጥቃዕትን ከም መሳርሒ ኲናት ምጥቃምን ነቶም ኣብ ሱዳን ዳርፉር፣ ማእኸላይ ኣፍሪካ፣ ኡጋንዳን ሪፓብሊክ ኮንጎን ዝተፈጸሙን ብዓለም ለኸ ቤት ፍርዲ ገበን ዝተመርመሩን ተመሳሰልቲ ግፍዕታት የዘኻኽረካ ኢሎም ኣለዉ። ብተወሳኺ እቶም ፕሬዚደንት ኣብ ትግራይ ተፈጺሞም ዝተባሃሉ ግፍዕታት ብገበን ኲናትን ገበን ኣንጻራዊ ሰብኣውነትን ዘሕትቱ እዮም። ማሕበረሰብ ዓለም ድማ ብዘየማናት መንገዲ ነዚ ተግባር ክኹንንን ስጉምቲ ክወስድን ይግባእ ከም ዝበሉ መርበብ ሓበሬታ እቲ ማሕበር ኣመላኺቱሎም። ኣብ ትግራይ ይካየድ ብዘሎ ኲናት ብኣሽሓት ዝቑጸሩ ወገናት ካብ መረበቶም ተነቒሎም ናብ ዝተፈላለዩ ከባቢታት ትግራይ ከም ዝተፈናቐሉን ናብ ሱዳን ከም ዝተሰደዱን ዛጊድ ዝተፈጸሙ ግፍዕታት ድማ ኣብ ልዕሊ ህዝቢ ትግራይ ምጽናት ዓሌት ከም ዝተፈጸመ እዩ ዘመላኽት ይብል እቲ ዝረኸብናዮ ዜና። እምበኣርከስ ዝኸበርኩም ተመልከትና ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊና ክንፍለየኩም። ትግራይ ትስዕር። ሰላም።